سلام كبرات خاتلتي ميربي channel كم يكنيهم لما عنتي كم بتخاتات لي مايكروسوفت وورد نريو زلنا مبل إيشان شو من تنكفل بزعبة وورد آرت زبدنا كنمهار بحنسا مكاتل ናይ ሎሚ ትምህርትና ከምቲ ኣብ ምእተው ዝተሓደረና ብዛዕባ ወርድ ኣርት ዝብልና ክሪ እዚ ማለት ከዓ ካብቲ ዝሓለፈ ግዜ ዝተምሃርናዮ ከምዚ ፅሑፍ ንሪኦ ዘለና ማለት እዩ ክሊክ ጌርና ኣብዚ ኣርእስቲ ክንፅሕፍ እንድሕር ደሊና ነታ ኣርእስቲ ፅሒፍና ፎንት ንመርፀላ ሳይዝ ንስኸላ ከምኡውን ዝደለናይ ዓይነት ሕብሪ መሪፅና ክነዳልዎ ንኽእል ዝብል ሪኢና ነርና ማለት እዩ ናይ ሎሚ ከዓ እዚ ወርድ ኣርት ዝብል ፍልይ ዘብሎ ኣብዚ ክንሪአና ማለት እዩ ካብዚ ኣብዚ መጀመርታ ክሊክ ክገብር ኣለኒ ኣብታ ልክዕ እታ ፅሑፍ ነፃለይ ዝደለኸዋ ቦታ ክመርፅ ኣለኒ ማለት እዩ ቀፂለ ኣብዚ ንሪኦ ዘለና ኢንሰርት ኢለ መሪፀ ኣብዚ ንሪኦ ዘለና ቴክስት ቦክስ ዝብል ኣለና እዚ እቲ ዲፎልት ተዳልዩ ዝፀንሕ ናይ ቦክስ እቲ ናቱ ፕሪሴት ኣብ ዘለና ሓደ ብሓደ ክንሪኦ ንኽእል ኢና እዚ ማለት ከዓ እንድሕር መሪፅናዮ ባዕልና ኢና ታይፕ ጌርና ፅሒፍና ክንመርፀሉ ማለት እዩ ካብኡ ብፍልይ ዝበለ ኣብዛ ጎና ንሪኣ ዘለና ወርድ ኣርት ትብላላትና እዚኣ ከዓ እታ ዝበለፀት ፅቡቅ ፊቸር ዝተዳለወ ኣለና ኣብዚ ከምዚ ንሪኦ ዘለና ተዳልዩ ዝፀንሐ ብዙሕ ዓይነት ፕሪሴት ኣለና ኣብዚ እውን ሓደ ብሓደ እውን ክፍትኖ ንኽእል ኢና ማለት እዩ ኣብዚ ክሊክ ገይረ ሓንቲ ክመርፅ እየ ኣብዚ እታ ዝደለኸዋ ኣርእስቲ ኣብዚ ክፅሕፍ እየ ማለት እዩ ኣብዚ ኣርእስቲ ፅሒፈ ኣለኹ ማይክሮሶፍት ኦፊስ ኢለ ፅሒፈ ኣለኹ ሕብሪ መረፅ ኩላን ሳይዝ ይሃብኳን ከምኡውን እዚ ንሪኦ ዘለና ናይ ሻዶው ድመስል ምልክት ዝኾነ ዓይነት ኣይመረፅኩን በቲ ድመረፅክዎ ዲፎልት ተዳልዩ ዝፀንሐ ነታ ድመረፅክዎ ዓይነት ሕብሪ ኩሉ ዲፎልት ወሲዳ ዘላ ማለት እዩ እዚ ከዓ ነቲ ስራሕና ከዓ ዝቀለለን ዝፀርፈን መልክዕ ከዓ ተዳልዩ ዝፀንሐ ክንመርፅ ከዓኒ ኣሳልጦ ክንረክብ ንኽእል ማለት እዩ ኣብዚ ከምዚ ንሪኦ ዘለና ኣብዛ ጎና ንሪኣ ዘለና ክሊክ ጌርና እንድሕር መሪፅና ዝተፈላለየ ዓይነት ኦፕሽን ኣለና ሰለስተ ዓይነት ኣለና ኢንላይን ዊዝ ቴክስት እንድሕር ኢልና ምስ ቴክስት ክኾነልና እንድሕር ደሊና ከምኡ ናብዚ ቀፂልና እውን ምስ ቴክስት እቲ ናቱ ምንቅስቃስ ምስ ቴክስት ክኸውን እንድሕር ደሊና ነታ ኣርእስቲ ኢና ንዛረብ ዘለና ክንመርፆ ንኽእል ኣብዚ ዝተፈላለየ ኣለና ቀፂልና እውን ኣብዚኣ ፊክስ ዝኾነ ፖዚሽን ክንመርፅ እንድሕር ደሊና ከዓ ኣብዚኣ ንመርፅ ማለት እዩ ኣብዚኣ ምስ መረፅናያ ከዓ ኤክስ ኢልና ሕጂ ነዛ ንሪኣ ዘለና ርእሲ ከንቀሳቕሳ እየ ማለት እዩ ንዓ ሕጂ ማእኸላይ ዝኾነ ቦታ ፊክስ ዝኾነ ቦታ እየ ክመርፅ ኣብዚኣ ምልክት ምስ ገበረትለይ ፊክስ ዝኾነ ቦታ ስለዝኾነ ኣብኣ ክገድፋ እየ ማለት እዩ ከምዚ ንሪኣ ዘለና ማለት እዩ እዚኣ ኣብታ ልክዕ ካብታ ምልክት እንድሕር ሓሊፈስ እታ ክሪኣ ዝፅናሕክዎ የላ ስለዚ ልክዕ ኣብኣ እታ ናታ ፊክስድ ዝኾነት ቦታ ማለት እዩ ካብዚ ቀፂልና ኣብዚ ንሪኦ ዘለና ፎርማት ሓደ ብሓደ ኣለና ኣብዚ ቴክስት ፊልድ ይብል ኣለና እዚ እቲ ዲፎልት ምስኡ መሪፅናዮ ዝመፅእ ሕብሪ ከምዚ ንሪኦ ዘለና ምናልባት ክንቅይሮ እንድሕር ደሊና ዝተፈላለየ ዓይነት ሕብሪ ኣለና ኣብዚ በብሓደ እውን ክንመርፅ ወይ ከዓ እንዳፈተና ክንሪኦ ንኽእል ማለት እዩ ንኣብነት ካብቲ ክንፍትኖ ዝፀናሕና ፍልይ ዝበለ ክኸውን እዚኣ መሪፅ ኣለኹ ቀፂልና እውን ኣብዛ ካልአይቲ ንሪኣ ዘለና ቴክስት ኣውትላይን ዝብል ኣለና እዚ ከዓ ነተን ነፍሲ ወከፍ ወርድ ንሪኦ ዘለና እቲ ብዛዕባ ኣቐድም ኣቢልና ብዛዕባ እቲ ሕብሪ ክንመርፀን ኢና ሕጂ ከዓኒ ብዛዕባ እቲ ናቱ ጫፍ ጫፍ ክመፅእ ዝኽእል ሕብሪ ማለት እዩ ሕጂ ኣብዚ ንሪኦ ዘለና ቀይሕ እንድሕር መሪፀ ተን ጫፍ ጫፍ ናይተን ፅሕፈት ቀይሕ ኮይነን ኣለዋ ማለት እዩ ንሱ ማሽ ክገብር ይኽእል ድበልናዮ ከዓኒ ክንመርፅ ንኽእል ኢና ማለት እዩ ብተመሳሳሊ እውን ቀፂልና ኣብዛ ሳብሴቲ ንሪኣ ዘለና ከዓ ኦፕሽን ዝተፈላለየ ኣለና ቅድሚ ሕጂ ኣብ ዝሓለፈ ክላሳትና ሪእናዮ ነርና ሻዶው ሪፍሌክሽን እንዳበለ ብዙሕ ዓይነት ፒክቸር ዘለዎ ብዙሕ ዓይነት ዝተዳለወ ዓይነት ፕሪሴት ዝሓዘ ኣለና ኣብዚ እውን መፂና ከዓኒ ሻዶው ዝተፈላለየ ዓይነት ልክዕ ኣብዚ ክሊክ እንዳገበርኩ ከለኹ እንዳመረፅኩ ከለኹ በታ
ፀጋም ወገንካ ናብታ ርእስቲ እንዳጠመትኩ ለውጢ ይርኢ ኣለኹ ማለት እዩ ልክዕ ኣብቲ ንዓና ደስ ክብለና ዝኽእል ወይ ምስቲ ፅሑፍና ከመልክዓልና ዝኽእል ምስ መረፅና ከዓኒ ንዕኡ መሪፅና ከዓ ክነዳልዎ ንኽእል ማለት እዩ ክቡራት ተኸታተልትና እዚ ክንሪኦ ዝፀናሕና ብዛዕባ ወርዲ ኣርት ዝብል ኣብዚ ወዲእና ኣለና ኣብ ዝመፅእ ብዛዕባ ማክሮ ከመይ ጌርና ክሬት ጌርና ንገብሮ ዝብል ክንርኢ ኢና እዚ ንከታተሎ ዘለና ናብ ካልእ ክባፃሕ ኩሉ ተጠቃማይ ክኸውን ሼር ሳብስክራይብ ንበሎ ሰላም ቅና